ቀይሕ ክዳንን ክቡር ቦፍታን ዝኽደን ኩሉ መዓልቲ ኸዓ እናጋየጸ ዝሕጐስ ሃብታም ሰብኣይ ነበረ። ኣልኣዛር ዝስሙ ድኻ እውን ብቑስሊ ተወሪሱ ኣብ ኣፍ ደጊኡ ወዲቑ ነበረ። ካብቲ ካብ መኣዲ እቲ ሃብታም ዝወድቕ ርፍራፍ ክጸግብ ድማ ሃረር ይብል ነበር። ኣኽላባት እናመፁ ኸዓ ቁስሉ ይልሕሱ ነበሩ። ኮነ ድማ እቲ ድኻ ምስ ሞተ መላእኽቲ ናብ ሕቕፊ ኣብርሃም ወሰድዎ። ዩሲ እቲ ድኻ ሞይቱ ናበይ ግን ከይዱ ናብ ሕቕፊ ኣብርሃም። እዚ ማለት እዚ ናይ ኣመንቲ ናይ ቅዱሳን ቦታ እዩ። በቃ ናይ መንግስተ ሰማያት እንታይ ሽሙ ኢንትሮዳክሽን እዩ ማለት እዩ። ኢንትሮዳክሽን መፃንሒ ንህይወት ተሓዚእኻ ዘለኻ ህይወት ኣምላኽ ኦሬዲ ጀሚርካዮ ዘለኻ ማለት እዩ። እቲ ሃብታም ከዓ ሞተ ተቐብረውን ራእዮ። እቲ ሃብታም ሕጂ ፅቡቅ ክዳውን ትኽደን ነይሩ፣ ብጣዕሚ ኮምፉ፣ ብጣዕሚ ምቾት ነይርዎ፣ ብጣዕሚ ላግጀሪ ነይርዎ። ንሱን ሞተ ተቐብረውን ይብል። ኣብ ሲኦል ኣብ ስቓይ ኮይኑ ዓይኑ ቋሕ ኣቢሉ ረአይ። ሕጂ ቋሕ ኣቢልካ ትርዮኻ ይረአዩ፣ ካብ ሲኦል ናብ መንግስተ ሰማይ ይረአዩ። ኣብ ሲኦል ኣብ ስቓይ ኮይኑ ዓይኑ ቋሕ ኣቢሉ ንኣብርሃም ካብ ርሑቕ ንኣልኣዛር እውን ኣብ ሕቕፉኡ ረአዮ ይብል። ሕጂ ሶም ኢንጆይ ክገብሩ ከሎ ሪጆይስ ክገብሩ ከሎ ክዛናግኡ ከሎ ካብ ርሑቕ ኮንካ ትርኦኻ። ዝገርመኩም ነገር ፀዊዑ ከዓ ኢሉ ዎ ኣቦይ ኣብርሃም በዚ ሓልሓልታ እዚ እስቀ ኣለኹ ሞ መሓረኒ፣ ኣንፊ ኣፃብኡ ኣብ ማይ ጠሚኡ ልሳነይ ከዝሕለለይ ንኣልኣዛር ስደደለይ በሎ። ኣብርሃም ግና ወደይ ንስኻስ ብሂወትካ ከለኻ ተድላ ከም ተቐበልካ። ኣልኣዛር ድማ ከምኡ መከራ ከም ዝፀገበ ዘክር። ሕጂ ግና ንሱ ኣብዚ ይፃናናዕ፣ ንስኻ ድማ ትስቀ። ምስናይ ዝኹሉ ድማ እቶም ካብዚ ናባኻትኩም ክሓልፉ ዝደልዩ ምእንቲ ከይክእሉ ኣብኡ ዘለዉ እውን ናባና ከይሳገሩስ ኣብ መንጎናን መንጎኹምን ዓብጋግ ተገይርዎ ኣሎ በሎ። ሽኡ ንሱ ኦ ኣቦይ እምበኣርሲ ሓሙሽተ ኣሕዋት ኣለውን እሞ ንሳቶምን ናብዛ ስፍራ ስቓይ እዚኣ ከይመፁ ክምስክረሎም ንኣልኣዛር ናብ ቤት ኣቦይ ክትሰዶ እልምነካ ኣለኹ በሎ። ኣብርሃም ድማ ሙሴን ነቢያትን ኣለውዎም ንኣታቶም ይስምዑ በሎ። ንሱ ኸዓ ኣይኮነን ኣቦይ ኣብርሃም ካብ ሙታት ሓደ እንተ ኸዶምሲ ክንስሕዮም በሎ። ንሱ ድማ ንሙሴን ነቢያትን እንተ ዘይሰምዕዎምሲ ካብ ሙታት ሓደ እንተ ተንስአ እውን ከቶ ኣይኣምኑንዮም በሎ ይብለና። ዩሲ ኣብዚ ሕጂ እንታይ ዘርእየና ብዙሕ ነገር ንርኢና። ሓደ እቲ ናይ ኣምላኽ ሰብ ናብ ሕቕፉ ኣብርሃም ከም ዝኣቱ፣ እቲ ሓደ ሰብ ግን ናብ ሲኦል ከም ዝኣቱ፣ ኣብ ሲኦል ኮይኑ ግን ከምዚ ርእዮ ከምዚ ትምነዮ ኣብዚ ዝሰብ እዚ ሕጂ ኣብ ዓብ ጣዕሳ እዩ ዘሎ። ሕጂ ብዙሕ ጣዕሳታት ተረዲኹምኒ እንዳረኣዮ ማለት እዩ ትርኦ ኢኻኻ ግን ወላ ሓንቲ ክትሰግራይ ትኽእል ኒኻ ንሶምን ክመፁ ኣይክእሉን እዮም። ኦሬዲ ጋግ ተገይሩሎ ኢትስ ኦቨር። ድሕሪ ሞትሲ እንታይ ፍርዲ እዩ ትርድኡን ዘሎም። እዚ ሕጂ ብስራት ንነግረኩም ዘለና ናብዚ ፍርዲ እዚ ንኸይተኣቱ እዩ። ወላ ሓደ ሰብ ናብዚ ፍርዲ እዚ ክኣቱ ኣይግባአን እዩ። ብሩኻት ኣሕዋተይ ኣነ ንርእሲ ኣይትምነየላን ንኣኹም ኣይትምነየልኩም። ድሓር ግን ኣብኡ ኮይኑ እንታይ ክሓስብ ጀሚሩ? ብዛዕባ ኣሕዋቱ ክሓስብ ጀሚሩ። ወንጌል ኣብኡ ተረዲእዎ። ወንጌል ኣብዚ እንድሕር ተረዲኡካ ተባሪካ ኣለኻ። ፀኒሑ ኮይና ተሪፋ ግን ወንጌል ክትርዳእካ። ወንጌል ኩሉ ሰብ ክርድኦ እዩ፣ ብግዜኡ ክርድኦ እዩ። ሎምን ተተረዲእካ ግን ዝበለፀ እዩ፣ ብኽብረትካ ማለት እዩ። ብኽብረትካ ሎሚ ኣብዚ እንድሕር ተረዲኡካ በረኸት ረኺብካ ኣለኻ፣ ክብሪ ረኺብካ ኣለኻ። ኣይኮነን ግን ብእዋኑ ግዜኡ ሓልዩ ክርዳእካ እዩ። ምክንያቱ ቃል ኣምላኽ ከማ እንታይ ይብለና? ብርኪ ዘበለት ንጎይታ ኢየሱስ ክትሰግድ እያ፣ ልሳን ዘበለት እውን ጎይታ ኢየሱስ ጎይታ ምዃኑ ክትምስክር እያ ይብለና። ኣቢልካ ኣቢልካስ ክትምስክር እያ። ኣነ ካብቲ ዘሐጉሰኒ ነገር እቲ ክገብሮ ዝግባአን ነገር ብእዋኑ ብግዜኡ ስለ ዝገበርክዎ እዩ። በቃ ኢየሱስ ጎይታ ኢለ ኣለኹ። ኬዝ ክሎዝድ ተወዲያ። ክብሪ ንሽሙ ይኹን። ብኽብረተይ ተንበርኪ ኸለኹ ብርክ ዘበለ ይምብርከኽ ስለ ዝብል ኢየሱስ ምድሪ ዓለም ኩላ ብጎይታ ኢየሱስ ክትጥቕለለያ ኢልዋ ኣሎ። ጎይታ ኢየሱስ ከምዚኣ ክትጥቕልላ እዩ። ክጥቕልለካ ከሎ ግን በዚኣ ክዕምፅፆም እዩ፣ በዚኣ ከዓ ከብፅሖም እዩ። ካብቲ ዝዕምፀፅ ኣይኮንካን ማለት እዩ። እግዚኣብሔር ይመስገን እምበር ምጥቕላሉ ኣይተርፍ። ጠቕሊሉ በዚኣ ጠቕሊሉ ናብዚ ንስኹም በዚኣ ጠቕሊሉ ናብዚ ክጥቕልላ ዓለም ምልእታ ብጎይታ ኢየሱስ ክትጥቕለለያ
قال املح كم زي زبلم سلازي اغزابير يمسكن اذا سبزي دنگيو دا اخوي نمبر وانجيل ترديو مالتي دنگيو وانجيل ترديو دنگيون نو وانجيل تلا عيلو مالتي وانجيل نخسب بخسي تلا عيلو بك نهواتيشي قبل جميل بزعبا حواتوس نايم ملاد صلوت سكصل جميل Then it was too late. It was not the right place and the right time. Lomi bruhata hawati kulatna right place, right time in Azalan. Right time in Hazalaha. As a dimsu zalaha, this is the time for you. They were sent kasabtalaha, this is the right time. Tama ultimate hand, hijji aizulana. Lomi kaman ikonan, hijji. Now is the time of salvation. Dehergaladaik, we don't know.